ሓደ ኮይና ሎሚ ንሪኦ ኪዳን ምሕዳስ ትብል እዩ እታ ኣርእስቲ። ሃሌሉያ። ኢየሱስ። ምሕዳስ ኪዳን የድልየና እዩ ኩሉ ግዜ። ንቤተ ክርስቲያን የድልያ፣ ንህዝቢ ኣምላኽ የድልዮ። ጥራይ ንቤተ ክርስቲያን ዘይኮነ፣ ነቶም ህዝቢ እውን የድልዮ። ብውልቂ ኮነ ብሕብረት ኮነ ምሕዳስ ይገብር እግዚኣብሔር ኩሉ ግዜ። እዛ ሓፍትና ኣብ ማእኸልና ኮይና ክትብሎ ዝጸንሐት ጸጊት ሓፍትና ጌታ ይባረካ። ጎይታ እውን ክትርኢ ከላ ወይ ሓደ ሰብ ኣብ ማእኸል ክትርኢ ከላ መንፈስ ቅዱስ መልእኽቲ ኣለዎ። ስለዚ ኣብ ቃል ኣምላኽ ብዙሕ እዋን ንሪኦ፣ ጎይታ ኸኣ ከም ብሓድሽ ተገለጸ ይብለና። ከም ብሓድሽ ክብል ከሎ ካብቲ ዝነበረ ወይ ካብቲ ዝተዓየየ ቅድሚ ሕጂ ካብኡ ዝተፈለየ ነገር፣ ካብኡ ዝተፈለየ ነገር ኮይኑ እዩ ዝግለጽ። እምበር ኖርማል ምግላጽ ኣይኮነን ዝግለጽ ነይሩ። ቅድሚ ሕጂ ዝተገበረ ተኣምራት ገዲፉ ዘይነበረ ተኣምራት ክገብር እዩ ዝግለጽ። ስለዚ ሓድሽ ነገር ኣለዎ እግዚኣብሔር። ኪዳን ክሕድሰልና እዩ። ሎሚ ኩላህና በቲ ቃል እዚ ኪዳንና ክንሓድስ ኢና። ስለዚ እቲ መዓልቲ ምድሓን ሕጂ እያ እዩ ዝብል ቃል ኣምላኽ። ኩሉ ግዜ ኢና ኸዓ ምድሓንኩም በብመዓልቲ ፈጽሙ እዩ ዝብለና። ሓንሳብ ድሒንና፣ ድሒንና ኢልና ይስቕ ኣይንብልን ኢና። መዓልቲ እንታይ ኢና ምድሓንና ንፍጽም። ስለዚ ኪዳን ምሕዳስ ዝብል ቃል ኣምላኽ ንሪእና ሓቢርና። ኣብ ወንጌል ዮሃንስ ምዕራፍ 21 ዘሎ ካብ ፍቕዲ 15 ክሳብ 17 ዘሎ ብሓደ ኮይንና ክንሪኦ ኢና። ሃሌሉያ። ኢየሱስ። ብስም ኢየሱስ ክርስቶስ ከንብቦ እየ። ከምዚ ይብል። ወንጌል ዮሃንስ ምዕራፍ 21 ፍቕዲ 15 ክሳብ 17። ምስ ተመስሖ ኸኣ ኢየሱስ ንስሞን ጴጥሮስ፣ "ስሞን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" በሎ። ንሱ ኸኣ፣ "እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣሎኻ" በሎ። ንሱ፣ "ዕያውተይ ኣብልዕ" በሎ። ከም ብሓድሽ ከኣ ካልኣይ ግዜ፣ "ስምዖን ወዲ ዮና፣ ተፍቅረኒ ዲኻ?" በሎ። ንሱ ኸኣ፣ "እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣሎኻ" በሎ። ንሱ ኸኣ፣ "ኣባጊዐይ ሓሉ" በሎ። ሳልሳይ ድማ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" በሎ። ጴጥሮስ ሳልሳይ ግዜ፣ "ተፍቅረኒ ዶ ኢኻ?" ስለ ዝበሎ፣ ጉህዩ፣ "ጐይታይ፣ ንስኻ ኩሉ ትፈልጥ ኣሎኻ፣ ኣነ ከም ዘፍቅረካ እውን ትፈልጥ ኣሎኻ" በሎ። የሱስ ከኣ፣ "ኣባጊዐይ ኣብልዕ" በሎ። ሃሌሉያ። ኢየሱስ ክርስቶስ ጐይታ እዩ። ኢየሱስ። ሰለስተ ግዜ ደጋጊሙ ንስምዖን ክሓቶ ንርኢ ኣብዚ ሕቶ እዚ። ጐይታ ኣብ መጽሓፍ ቅዱስ ብዙሕ እዋን ሓቲቱ ኣሎ። ብዙሕ እዋን ብሕቶ ዝጀመረሉ መልእኽቲ ኣሎ። ሓደ ካብኡ፣ "ሰባት ንዓይ መን ይብሉኒ?" እዩ ሓቲቱ። ሰባት ንዓይ መን ይብሉኒ? ሰባት ዝብልዎ ተዛሪቦም። ገሊኦም ዮሃንስ መጥምቕ ተንሲኡ ይብሉኻ፣ ገሊኦም ኤርምያስ ይብሉኻ፣ ገለ ካብ ነቢያት ሓደ ይብሉኻ። እዚ ሰባት ዝብልዎ፣ ንስኻትኩም ከ እንታይ ትብሉኒ? መን ትብሉኒ? ዝብል ሓሳብ ቀጺሉ። ስለዚ ኩሉ ግዜ ጐይታ ብዙሕ እዋን ሕቶ ሓቲቱ፣ "እዚኦም ክበልዑስ?" ኢልዎም፣ ዝብላዕ ኣቕረበሎም። ሕቶ እዩ ዝሓትት ዘሎ ንባዕሉ። ግን ዝገብሮ እሱ ባዕሉ ይፈልጥ ነይሩ። እሱ መን ምዃኑ ባዕሉ ይፈልጥ ነይሩ። ግን ኩሉ ግዜ ጐይታ ዝሓቶ ኣጋጣሚታት ኣለዉ። ኣብዚ እውን ሕቶ እዩ ሓቲቱ። እዚ ሕቶ እዚ እውን ነፍሲ ወከፍና ክንምልሶ ይግብኣና። እቲ ጐይታ እዚ ዝሓቶ ሕቶ፣ ብፍላይ ኣብዚኣን ኣብታ ሰባት መን ይብሉኒ ትብል ሕቶ፣ ነፍሲ ወከፍና ክንምልሶ ይግብኣና። ሰባት መን ይብልዎ? ሃዋርያ ኸ መን ኢሎሞ? ንሕና ኸ መን ንብሎ? ኣነ ኸ መን ኢለ? ንስኺ ኸ መን ትብሎ? ንስኻ ኸ መን ኢሎ ትብልዎ ንጐይታ? ስለዚ እታ ስለታ ሕቶ እቲኣ ኣይኮንኩን ክሓትት፣ ሕጂ ግን ስለዛ ዘንበብናዮ ቃል ኣምላኽ ግን፣ "ተፍቅረኒ ዲኻ?" ይብሎ ኣሎ ንስምዖን ወዲ ዮና ወይ ንስምዖን ጴጥሮስ። ሕቶ እዩ ዝሓቶ ዘሎ። እንታይ ስለ ዝኾነ እዩ ጐይታ ግን ንስምዖን ጥራይ ዝሓትት ዘሎ? ኣብዚ ቃል ኣምላኽ ክንርኢ ከለና ካብዚ ምዕራፍ 21 ክጅምር ከሎ እንታይ እዩ ዝብል? ከንብቦ እሞ ምእንታን ከተሓሓዘልና። ብድሕሪ እዚ ኸኣ የሱስ ንደቂ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገለጸሎም። በዚ ከምዚ እውን ተራእዮም። ስምዖን ጴጥሮስ ወዲ ዮና፣ ዲዲሞስ ዝብልዎ ቶማስ፣ ናትናኤል በዓል ቃና ገሊላ፣ ደቂ ዘብዴዎስ ክልተ ካልኦት ካብ ደቂ መዛሙርትን ብሓደ ነበሩ ኣለና። ሕጂ ብዙሓት እዮም ዘለዉ። ኣብቲ ሓድሽ ትርጉም እንታይ ዝብል ሸውዓተ ደቂ መዛሙርቲ ተራእዮም እዮም ዝብሉ። ኣብዚ ግን ተገሊጾም ዘለዉ ኣርባዕተ ሓሙሽተ ይኾኑ እዮም ዘለዉ። ስለዚ ካብዞም ሓሙሽተ ሰባት ግን ንስምዖን ይሓቶ ኣሎ። ስለምንታይ እዩ ንስምዖን ግን ተፍቅረኒ ዲኻ እዩ ዝሓትት ዘሎ? ዮሃንስ ነይሩ እንድዩ። ያዕቆብ ሓው ዮሃንስ ነይሩ እንድዩ። ንበዓል ቶማስ ነይሩ እንድዩ። ንምንታይ እዩ ንስምዖን ጥራይ ይሓትት ኣሎ? እቲ ምኽንያት ኣብኡ እዩ። ሕጂ እውን ቀጺለ ከንብብ እየ። ፍቕዲ 3 ምዕራፍ 21። ስምዖን ጴጥሮስ ድማ፣ "ኣነስ ዓሳ ክገፍፍ ክኸይድ እየ" በሎ። ንሳቶም ከኣ፣ "ንሕና እውን ምሳኻ ንከይድ" በልዎ። ወጺኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። እቲ መን እዩ ዝኸይድ ዘሎ? ስምዖን እዩ ዝኸይድ ዘሎ። ስምዖን ንዑናይ ኣይበሎምን። ንውልቁ ግን፣ "ኣነስ ዓሳ ክገፍፍ ክኸይድ እየ።" ንውልቁ ይቕጽል ኣሎ። "ንሕና እውን ምሳኻ ንከይድ ኢና።" ሕጂ ካብቲ ሓሳብ ኣምላኽ ዝነበረ፣ ካብቲ እግዚኣብሔር ዝሃቦም ወይ ካብቲ ጎይታ የሱስ ክርስቶስ ዝለበዎ ገይሩ ዝተለባበዎ ሓሳብ ወጻኢ እዩ ዝኸይድ ዘሎ ስምዖን። ናብ ሓደ ነገር ሒዙ ይወጽእ ኣሎ። ንበይኑ እኳ ከይኮነስ ለኪሙ ከማን ይወጽእ ኣሎ። ነቶም ምስኡ ዝነበሩ ደቂ መዛሙርቲ ሒዝዎም ይወጽእ ኣሎ። ስለዚ እዚ ቀንዲ ሕቶ ንመን ዝግባእ? ንስምዖን እዩ ዝግባእ ወይ ንጴጥሮስ እዩ ዝግባእ። ስለዚ መን እዩ ዝወጽእ ዘሎ? ንሱ እዩ ዝወጽእ ዘሎ። ንሱ በዓል ኣካል ኮይኑ እንድሕር ዝወጽእ ኣሎ ኮይኑ ንዕኡ ክሓቶ ኣለዎ። እሱ እዩ እቲ ሓደ ነገር ዝወጦ ዘለዎ ወይ ሓደ ነገር ዝወፀ ካብቲ መስመር ናይ ጎይታ ወይ ካብ ሓሳብ ኣምላኽ ወይ ካብ ፍቓድ ኣምላኽ ወፂኡ ኣሎ ስምዖን ጴጥሮስ ማለት እዩ። ስለዚ እዚ ምስ በሎ፣ እዚ ስለ ዝገበረ ጴጥሮስ ጎይታ ክሓቶ ጀሚሩ፣ "ተፍቅረኒ ዶ?" ንውሽጥና እናሓሰብና እስኪ እዚ ሕቶ እዚ፣ "ተፍቅረኒ ዶ?" ዝብል ሕቶ ንዝሓተና ጎይታስ እንታይ መልሲ ምሃብና ኢና? ብሓቂ ኣብዚ ዘለና ፍቕሩ ደሪኽና ኢና ደው ኢልና ዘለና ወይ ተኣኪብና ዘለና? ከምቲ ዓለም ትብለና ገንዘብ ስለ ዝህቦም ገለ ዘይኮነ፣ ፍቕሪ ጎይታ እዩ። ወላ ሓደ ዝኽፈል ሰብ የለን። ኣይኮነን ኣነ ምኽማሰ ብዙሕ እናገልገሉ፣ ብዙሕ ዋጋ እናኸፈሉ ከማን ኣሕዋተይ ገንዘብ ኣይተኸፈሉ ወይ መሃያ ዝወሃቦም ነገር የለን። ዓስቦም ጥቕሲ ካብ ጎይታ እዮም ዝወስድዎ ማለት እዩ። ስለዚ እንታይ ደኣ መምፂኡና? ፍቕሪ ጎይታ እዩ ደሪኽና። ብሓቂ ነፍቅሮ ኢና። መልስና ከምኡ ክኸውን ይጽበ ኣነ። ኣነ ከም ዘፍቅረካ ንስኻ ትፈልጥ ኢኻ ዝብል። ስምዖን ትብዓት ነይርዎ። ትብዓት እዩ። ኣነ ከም ዘፍቅረካ ንስኻ ትፈልጥ ኢኻ። ንስኻስ ትፈልጥ ኢኻ ጎይታ፣ በቃ ኣነ ኣፍቅረካ እየ። ስለዚ እዚ ምስ በለ ደጋጊሙ ስለ ዝሓተቶ ኣብቲ ፍቕዲ 17ስ ቁሩብ ከማን ተሰሚዕዎ። ንስኻ ከማን ትፈልጥ ኢኻ እናበለስ ንምንታይ ደኣ? እንዳፈለጠ ከሎ ጎይታ ደኣ ንምንታይ ትሓተኒ? የፍቅሮ እየ እናበለ። ግን ኣብኡ እኳ እንተጠራጢሩ ጎይታ ከም ዘፍቅሮ፣ ከም ዘፍቅሮ ይፈልጥ እዩ። ነገር ግን እንዳፍቀርካዮ ግን ከኣ በቲ ናቱ ሓሳብ፣ በቲ ናቱ ምኽሪ ዘይትመላለስ እንድሕር ኮንካ፣ ንምንታይ ፍቕሪ ከም ዘለካ ይፍለጥ? ፍቕሪ ተግባር እያ። ንሓወይ ፍረ የፍቅሮ እናበልኩ እንድሕር ከም ዘፍቅሮ ዘየርእዮ ነገር ኮይነስ፣ ንምንታይ የፍቅሮ ይብል? ፍቕሪ ትረአ እያ፣ ትድህሰስ እያ፣ ትጠዓም እያ፣ ትስተማቐር እያ። ነፍሲ ወከፍና ሰብ ሓዳራት ዘለና ንፈልጦ ኢና ማለት እዩ ፍቕሪ። ስለዚ ክርኢ ኣለዎ ጎይታ፣ ስለ ዘይረኣየ ካብ ስምዖን ጴጥሮስ ዝብል ዘሎ ተግባሩ ግን ናይ ፍቕሪ ኣይኮነን። እዚ ኩሉ እናጸናንዖም፣ እዚ ኩሉ እናተመላለሰ ጎይታ፣ እዚ ኩሉ ኣብሊጹ ንስምዖን ካብ ኩሉ እናባልሀ፣ ካብ ኩሉ እናሓለወ፣ እናምጸ ከሎ፣ እናጓሰየ ከሎ፣ ስምዖን ግን ከም ብሓድሽ ሕጂ ኣብቲ ናይ መወዳእታ ግዜ ንድሕሪት ክምለስ ንሪኦ። ሓወይ ፍረዝጊ እዚ ጽቡቕ ገይሩ ሓደ ግዜ ምሂርና ነይሩ። እቲ ኣርእስቱ ኣይዝክሮን፣ ግን ብዛዕባ እዛ ኣርእስቲ እዚኣ ጥብቕ ኢሉ ኣትዩ ጽቡቕ ገይሩ ምሂርና ነይሩ። ስለዚ ስምዖን እንታይ ትገብሮ? ናብቲ ናይ ቀደም ዝነበረ ስራሕ እዩ ዝምለስ ዘሎ። ወይ ናብቲ ናይ ቀደም ዝዓዮ ዝነበረ ወይ ቅድሚ ክልተ ሰለስተ ዓመት ዝዓዮ ዝነበረ ስራሕ ናብኡ ክምለስ ጀሚሩ። ብሓቂ ድዩ ናብኡ ተመሊሱ? ከድምዕ እዩ ዝስምዖ። ቃል ኣምላኽ እንታይ እዩ ዝብለና? ጎይታና የሱስ ክርስቶስ ክጽዋዕ እንከሎስ ንኽልቲኦም ንዕኡን ንእንድርያስ ሓውን እንታ መርከብ እንታ ጃልባ ናብ ግዳም ኣውፂኦም ሓደግዋ እዩ ዝብለና። ሓደ ገፋፊ ዓሳ መርከቡ ንግዳም ኣውፂኡ ዝሓደጋ ንኽመልሳ ኣሸጋሪ እዩ። ብዙሕ ወፃኢታት ከድልዮ እዩ ማለት እዩ። ኣብቲ ገምገም ባሕሪ ክገድፋ ዘለዎ እምበር፣ ስለዚ ስምኦን ንምንታይ እዩ ሕጂ ናብ ንኡ ክምለስ? ተወዳዳሪ ክኸውን ዶ ይኽእል? ኣብቲ ምድሪ እሺ ተመሊሱ ናብራ ዓለም ይኽእሎ ዶ? ኩሉ ነገር ሓዲጉ ደድሕሪ ጎይታ ዝጎይ ዝነበረ፣ ዝኸይድ ዝነበረ፣ ህይወት ናይ ተኣምራት ናብራ ዝነብር ዝነበረ፣ ኣብ ዓለም ተመሊሱ ሕጂስ ኣድማዒ ክኸውን ይኽእል? ኣይክእልን እዩ። እቲኣ ቃል ከነንብባ ኣብ ሉቃስ ምዕራፍ 5 ፍቕዲ 11 ዘላ። ፍረ ሓወይ ክተንብበለይ? 5 ካብ 1። 11 ጥራይ። ጃልባኦም ናብ ምድሪ ኣውፂኦም ንኹሉ ሓዲጎም ሰዓብዎ። ጃልባኦም ጥራይ ከማን ኣይኮነን፣ ንኹሉ ናተይ ዝብልዎ ነገር ሲ ኩሉ ገዲፎም፣ ኣለኒ ዝብልዎ ነገር ሲ ኩሉ ነገር ገዲፎም እዮም ስዒቦም። ንኹሉ ነገር ሓዲጉ ዝሰዓበ ሰብሲ ሕጂ በዚ ነገር እዚ ንድሕሪት ተመሊሱ ክሪኦ ጎይታ ከዓ ኣይደለየን። ሓደ ግዜ ከምዚ ኢልዎ ነይሩ ጎይታ፣ "ስምዖን፣ ስምዖን" ኢልዎ፣ "ሰይጣን ከም ስርናይ ክሓሓየኩም ሓሰበ" ኢልዎ። ኣነ ግን ምእንታኻ ጸለኹ። ንስኻ እውን ምስ ተመለስካ ምእንቲ ካልኦት ጸሊ ወይ ምእንቲ ኣሕዋትካ ጸሊ ኢልዎ። ስለዚ እዚ ፈተነ ናይ ሰይጣን ኣይሓደጎን ስጋ ሕጂ ንስምዖ። ሰይጣን ኣይዕረፍን ኣሕዋተይ። ቃል ይሃልኻ፣ ምስ ጎይታ ብዙሕ ዓመታት ተመላለስ፣ ብዙሕ ኣገልግሎ፣ እኩይ ስለ ዝኾነ ኣይዕረፍን እዩ። ካብ ምፍታን፣ ካብ ነገራት ምግባር እሱ ዕሪፍ ይፈልጥን እዩ። ስለዚ እዚ ካብ ልቡ ኮይኑ ኣይስማዓንን ስምዖን ንድሕሪት ዘምልሶ ዘሎ። ስምዖን እኳ ንጎይታ ብዙሕ እዩ ዝብሎ ነይሩ። ካብቲ ቀዲመ ዝበልኩ ኣንተ እንታይ ኢልና ነርና? ሰባት መን ይብሉኒ ምስ በለስ ስምዖን ጴጥሮስ ይመልስ መሊሱ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ።" ኩሎም ተመሊሶም፣ ኩሎም ደቀ መዛሙርትኻ ብዘረባኻ ተዓንቂፎም ምስ በልዎ ኸ፣ "ንስኹም ክትከዱ ትደልዩ ዲኹም?" ምስ በሎም ካብ ስምዖን ዝመለሰ፣ "ንስኻ ናይ ዘላለም ቃል ህይወት ኣለካ፣ ካባኻ መን ክንክእል?" ከምዚ ንብል ነርና። ከምዚ ዝብል ዝነበረ ሰብሲ ንድሕሪት ተመሊሱ ወይ ናብ ድሕሪት ናብ ዓለም ገጹ ክምለስ ክትከይድ ከሎስ እንታይ ኮይኑ ዝስምዓካ? ነብስና ንኣተና እስኪ ንሕሰብ። ዳሬታ ገብረለይ፣ ኣነ፣ ኣብ መጽሓፍ ቅዱስ ዘለዉ ቅዱሳን ከም ድድፍር ኢለ ክዛረበሎም ኣይደለን እየ፣ በቲ ውድቀቶም። ግን መመምሃሪና ስለ ተጻሓፈ ጥራይ እምበር፣ ናቶም እምነት ከም ናቶም እምነት ኣብዚ ዘበን እዚ እንተዝህሉ ነይሩ፣ ክንደይ በረኸት ነይሩ። ብሓቂ እዮም ኣመንቲ ነይሮም። ብሓቂ እዮም ደቂ መዛሙርቲ ነይሮም። ብሓቂ እዮም ሰዓብቲ ጎይታ ነይሮም። ግን መምሃሪና ስለ ዝተጻሓፈ፣ በቲ ውድቀቶም ከዓ ክንመሃር ስለ ዘለና እየ ዝዛረብ ዘለኹ። ገሌና ክንዛረብ ከለና ዝንጥል፣ ዝንጥል፣ ዝንጥል ነብሎ። ይገርመኒ። ነብስና እንተፈትሻ ግን ናቶም ርብዒ የብልና። ሽታ ናቶም ከማን የብልና። ነገር ግን ንዑ እናሓሰብና እቲ ውድቀቶም ንመምሃሪና ስለ ዝተጻሕፈ፣ እቲ ምዕንቃፎም እውን ንዓና ንምትንሳእ ስለ ዝተጻሕፈ ክንዛረበሉ ደፊረ ኣለኹ ማለት እዩ። ስለዚ ስምዖን ኣብዚ ዘመን፣ ኣብዚ ግዜ እዚ ንድሕሪት ተመሊሱ፣ ንዓለም ተመሊሱ ዋላ ሓደ ኣይረብሕን እዩ። ንነብሱ ክረብሓላ ዝኽእል ዋላ ሓደ ነገር የብሉን። እታ ጃልባ እትሓቶ ወጻኢታት ብዙሕ እዩ። ንሱ ኸኣ ደድሕሪ ጎይታ ክኸይድ ኣታዊ ዝበሃል ኣይነበሮን። ዋላ ከማንስ ኣብቲ ቁጽሪ 3 ዘንበብናዮ እዚ፣ ኣብታ ለይቲ፣ በታ ለይቲ እቲኣስ ሓደ እኳ ኣይሓዙን ይብለና። እታ ምዕራፍ 21 ፍቕዲ 3። እዚ ኩሉ ተመክሮ እዚ ዋላ ሓደ ከይሓዙ ከማን ሓዲሮም። ዮሃንስ ኣሎ፣ ያዕቆብ ኣሎ። ንባዕሎም ዮሃንስን ያዕቆብን ሲ ደቂ ዘብዴዎስ ብዙሕ ተመክሮ ዘለዎ ናይ ባሕሪ እዮም። ጎይታ ክጽዋዕ እንከሎ እንታይ እዩ ዝብለና? ኣብ ጃልባ ምስ ኣቦኦም እናዓረዩ ከለዉ ንኽልቲኦም እዩ ጸዊዕዎም። ኣብ ካልእ ጽሑፍ ከ እንታይ ይብለና? ምስ ሰራሕተኛታቱ ወይ ከዓ ምስ ባሮቱ ኣቦ ኣብ ምዕራፍ 7 ፍቕዲ 24 እንታይ ይብል? ወይ ኣነ ምጉዱር ሰብ ካብዚ ናይ ሞት ስጋስ መን ይኸውት ከድሕነኒ? ሃዋርያ ጳውሎስ እንታይ እዩ ዝብል ዘሎ? ናብራ ስጋ፣ ብስጋ ትነብሮ ናብራ ኣዝዩ ከቢድ እዩ። ስግኡ ካልእ እዩ ዝብል፣ መንፈሱ ኸ ካልእ እዩ ዝብል። መንፈሱ ንእግዚኣብሔር እዩ ዝደሊ፣ ስግኡ ኸ ካልእ ነገር ይደሊ። ስለዚ ካብዚ ናይ ሞት፣ ካብዚ ናይ ስጋ ናብራስ መን ከውፅኣኒ? ኣነ መጉዱር፣ መጉዱር ማለት ሓደ ስንኩል በይኑ ዝኾነ ነገር ክገብር ዘይክእል ሓጋዚ ዘድልዮ ነገር ማለት እዩ፣ እቲ ምጉዱር ማለት። ስለዚ ካብዚ ናይ ሞት ስጋ መን ይኸውፀኒ? ምናልባት ስጋ ዶ ከምኡ ገይርዎ ክኸውን ይብል ስምዖን። እዚ ምስ ጎይታ ምስዓብሲ ስእልካ እዩ። ናብራ ኣለና፣ ሓዳር ኣለና፣ እንታይ ኢላ እሞ ዝብል ሓሳብ ንሓሲቡ። ብኸምኡ ዶ ናብቲ ናይ ቀደም ናብርኡ ክምለስ ደልዩ? ጎይታ ብዓብዪ ከይዱ ይገዲፍና፣ ንሕና እንታይ እሞ ዝብል ሓሳብ ሓሲቡ ክኸውን ይኽእል እዩ። ስለዚ ስጋ ኣዝዩ ከቢድ እዩ። ሓደ ሓውና ከገልግል ከሎ ከም ዝብል ሰሚዐ እዩ። ኣይኮነን ስጋና ብገዛእ ፍቕርታውና ክንሰቕሎ ኢሉ። ሓደ ኣጋንንቲ ዝኣተወ ሓው ሓፍቲ ከማን እዩ። እቲ ጋኔን ውፃእ ክትብሎሲ ኣይወፅን እየ ዝብለካ። ናበይ ክኸይድ ይብለካ? ንስጋና ኸ ክንሰቕሎ ከቢድ እዩ። ንስጋና ክንስዕሮ ከቢድ እዩ። ጎይታ ተለይ ረዲእካ፣ ጎይታ ተለይ ደጊፍካ። ስለዚ ዘይናቱ ከማን መፂኡ ኣብኡ ክቕመጥ ኢሉ ብሓይሊ ክቕመጥ ዝደሊ መንፈስሲ እናተሰማምዐ እቲ ስጋ ሱስ ንዓና ኸ ደኣ ከመይ ይሰማምዓና? ይሰማምዓካ እዩ ስጋ። ስለዚ በዚ ነገር እዚ ዝተተሓዘ ኮይኑ ዝስምዓኒ ሃዋርያ ጴጥሮስ። እቲ ናይ ስጋ ነገር ምብታኸ ዝኣበዩ፣ ምቑራጽ ዝኣበዩ፣ ንጎይታ እናፍቀሮ ከሎ፣ ንጎይታ እናደለዮ ከሎ፣ እዚ ዝገብር ዘሎ መስል ግን ጎይታ መሊሱ ኪዳን ክሓድስ ደልዩ። ምሕዳስ ኪዳን ገይሩሉ። ኣሜን። በዛ ለይቲ እዚኣ ተገሊጹ ይጠፍእ ኣሎ ብምባል መጺኡ ተገሊጹሉ። ዋላ እኳ ብሕቶ እንተጀመረ፣ ግን ስምዖን ንጎይታ ከም ዘፍቅሮ ትብዓት ነይርዎ። ልቡስ ኣብ ጎይታ እዩ ነይሩ። ገለ ገለ ኣመንቲ ኣሕዋት ከም ንዓለም ተመሊሱ ክትሪኦ ከለኻ፣ ክዛረቡ ከለኻ፣ "ጸልየለይ" ይብሉኻ። ሓቆም እዮም። ቀሊል ነገር ኣይኮነን። "ጸልየለይ" ክብሉኻ ከለዉ፣ ትጽልየሎም፣ እግዚኣብሔር ክረድኦም ትጽልየሎም። ከቢድዎም ማለት እዩ። ዓቕሚ ስኢኖም ማለት እዩ። ሓይሊ ስኢኖም ማለት እዩ። ስምዖን እኳ ከምኡ ዝበለ ሓይሊ ተለይረኸበ፣ ግን በብቑሩብ፣ በብቑሩብ ካብ ናይ ጎይታ ክፍለ ጀሚሩ፣ ክወፅእ ጀሚሩ። ኣብ ዓድና እንታይ እዩ ዝብል ምስላ ዘሎ? ዓባይ በጊዕ ሲ ዕያውታ ሒዛ ትጠፍእ። ዓብዩ ጎይታ እውን ሰለስቲኦም ንኩሉ ነገር ዘርኣዮም እዩ። ኣብቲ ኸረን ምልውዋጥ ሒዞም ዝደየበ ንክልቲኦም ደቂ ዘብዴዎስን ንጴጥሮስን እዩ። ኣብ ኩሉ ነገር ጎይታ ኣብሊጹ ዝወስዶም ዝነበረ፣ ዘርእዮም ዝነበረ ምስጢራት ንሰለስቲኦም እዩ። ሰለስቲኦም ከዓ ጠፍኡ ኣለዉ። ሰለስቲኦም ከዓ ወፁ ኣለዉ። ስለዚ ጎይታ እንታይ ይብል ኣሎ? ኣብታ ጽሑፈይ ክምለስ። ምስ ተመስዖ ኸዓ ኢየሱስ ንስምዖን ጴጥሮስ፣ "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ?" ኣነ፣ ንሱ ኸዓ፣ "እወ ጎይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ንሱ ንዕያውተይ ኣብልዕ በሎ። ስለዚ ካብዚኣቶም ኣብሊጽካ ተፍቅረኒ ኣለኻ? ካብ መኖም? ካብ ዮሃንስ፣ ጴጥሮስ፣ ጳውሎስ? ካብ መን እዩ ካብዚኣቶም ትብሉ? ቅድም ኢልና ኣንቢብናያ ጸኒሕና፣ ኣብታ ፍቕዲ 3 እንታይ ዝብል ኣሎ? ስምዖን ጴጥሮስ ድማ፣ "ኣነስ ዓሳ ክገፍፍ ክኸይድ እየ።" ናበይ ክኸይድ? ዓሳ ክገፍፍ ክኸይድ። ስለዚ ካብቶም ደቀ መዛሙርቲ ዘይኮነሲ፣ ካብቶም ዓሳን ካባይንሲ ንመን ኣብሊጽካ ትፈቱ እዩ? ወይ ካብኦም ኣብሊጽካ ንዓይ ተፍቅር ትፈቱ ዶ? እንታይ ሒዝዎ ክኸውን ይኽእል ኣብ ልብና፣ ወይ ዓብዪ ቦታ ኣብ ልብና ዘለዎ ምስ ናይ ፍቕሪ ጎይታ ዝወዳደር፣ ወይ ካብ ናይ ጎይታ ምስዓብ፣ ወይ ካብ ንጎይታ ካብ ምግልጋል ሓዲግና ንየማን ንጸጋም ዘብለናስ እንታይ ይኸውን? ጎይታ ይመሓዘሉ ነይሩ። ካብቶም ደቂ መዛሙርቲ ኣብሊጹ ፈትይዎም ነይሩ ዝኸውን፣ ዋላ ሓደ ይንበሎ ነይሩ። ምኽንያቱ ቃል ኣምላኽ ከም ስለ ዝብለና። ኣብ ቀዳማይ ዮሃንስ 4:19 እንታይ ዝብለና? ንሱ ቅድም ኣፍቂርናዮ እሞ ንሕና እውን ንፋቐር ኢና። ነቲ ዘይረኣየ ሓዉ ዘየፍቀሮስ ነቲ ዘይረኣየ ኣምላኽ የፍቅሮ ኣለኹ እዩ። ነቲ ዘይረኣየ ኣምላኽ ከፍቅሮ ኣይከኣሎን እዩ እሞ፣ ንሓዉ እናጸልኦ ንኣምላኽ ከፍቅሮ እየ ዝብል እንተሎ ንሱ ሓሳዊ እዩ ዝብለና ቃል ኣምላኽ። ስለዚ ንሓዋቱ ኣፍቂሩ ነይሩ ዝኸውን፣ ነቶም መገላግልቱ ኣፍቂሩ ነይሩ ዝኸውን፣ ኣብ ዋጋ ዕዳጋ ኣይምኣተዎን፣ ኣብ ምውድዳር ኣይምኣተዎን ነይሩ ጎይታ። ስምዖን ግን ንዖም ኣይኮነን ኣፍቂሩ፣ ሕጂ እውን ነቶም ዓሳ እዩ ኣፍቂሩ። ነቲ ስራሕ ናቱ፣ ነቲ ካብ ብንእስነቱ ዝዓዮ ዝነበረ፣ ብዙሕ እቶት ዝረኽበሉ ዝነበረ፣ ንዕኡ እዩ ኣፍቂሩ ንሱ። ስለዚ ካብዚኦም ዶ ኣብሊጽካ ተፍቅረኒ ኢኻ እዩ ዝብሎ ዘሎ። ካብቶም ዓሳታት ወይ ካብቲ ስራሕ ናይ ዓሳ ምግፋፍ፣ ንዓይሲ ኣብሊጽካ ዶ ተፍቅረኒ? እወ ጎይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ። ኣሜን። ሃሌሉያ። ስለዚ ስምዖን ኣዝዩ ንጎይታ ዘፍቅሮ ትብዓት ከኣ ነይርዎ። ንጎይታስ ኣነ ከም ዘፍቅረካ ትፈልጥ ኢኻ ንስኻ። ብድንገት ጎይታስ ከምኡ እንተ ዝብለና፣ እዚ ሕቶ እዚ እንተ ዘቕርበልና፣ መሊሰ ናብቲ ዝበልኮ ክምለስ፣ እንታይ ዝብል ምላሽ ምሃብናዮ? ገጹ ገጹ እናጠመትና እዚ ምላሽ እዚ እወ ዝብል ምሃብናዮ። እቲ መልሲ ናባኹም ክሓልፎ። ግን ከምዚ ንኽሓተካ ሓደ ሰብ ሓደ ሓደ ግዜ ከብደካ እዩ። ጎይታ ዝኣክል ከኣ ከምኡ ክብለካ ከሎ እንታይ ደኣ ትብል ኢኻ? ይፈራረቐካ። እቲ ከምዚ ዝገበርኮ ዶ ይኸውን? እዚ ዶ ይኸውን? ከምዚ ዘይገበርኩ፣ ዘይጸለኹ ኮይነ ዶ ይኸውን? ዝብል ሓሳብ ብዙሕ ተምጽእ ማለት እዩ። መልስና ግን ከምዚ ክኸውን ይጽበ ኣነ። ከምዚ ስምዖን ዝበሎ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ። እንተዘይኮይኑ ከኣ ሎሚ ምሕዳስ ክትገብር ይኽእል እግዚኣብሔር። ኣሜን። የድልየና እዩ መዓልተ ምንጋፍ፣ መዓልተ ምስጋር የድልየና፣ መዓልታዊ ምብርታዕ ምትሳእ የድልየና። ስለ ሓንሳብ ዝደሓንኩ ሓንሳብ ድሒነ ኢለ ቀቢረ ስቕ ኣይብልን። እቲ ምድሓነይ ኣብ በብጽባሕ ክፍጽሞ ስለ ዝግብኣኒ። ስለዚ በቲ ሓደ ወገን ከኣ ንስምኦን መሕተቲኡ ምኽንያት እቲ ስምኦን ዝብሎ ዝነበረ ብመንፈስ ቅዱስ ተደሪኹ ድዩ? ወይ ካብ ጎይታ ምስዓብ ብብዝሒ ካብኡ ምስዓብ ናብኡ ምቕራብ፣ ካብ ምቕራብ ዝተላዕለ ድዩ? ዝምልሶ ዝነበረ ብዙሕ እዩ። ሓሓሊፍና እቲ ቃላት እቲ ዝበሎ ክንዛረበሉ ምእንቲ ከምዚ ዝብል ዝነበረ ሰብ ደኣ ከመይ ገይሩ ከምዚ ኮይኑ ክንብል መታን፣ ወይ ከኣ ከምዚ እናበልና ኢና ከምዚ ንገብር ዘለና ኢልና ከኣ ክንሓስብ መታን፣ ፍረ ሓወይ ኣንብበለይ። ኣብ ማቴዎስ 16:16 እስኪ ንበለይ። ማቴዎስ 16:16። ስምዖን ጴጥሮስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ኣሜን። ከምዚ እናበልና ኢና ክርስቶስ መድሓኒ እዩ ንብል። ክርስቶስ ወዲ ኣምላኽ እዩ። ስለ ኣብ መስቀል ተሰቒሉ። ግን ተግባራትና ይገልጾ ዶ? ንትንስናት ውዕለት። ግን እንገብሮ ኣብ ማሕበር፣ እንገብሮ ኣብ ማእከል፣ ኣብ መንጎ ኣሕዋት፣ መልስና፣ ዘረባና፣ ኣኻይዳና፣ ኩላህና ንብሎ እዚ ጎይታይ ምንታይ ክብል ኣብ ሓዲግ ሰማይ ሓዲግ ምድሪ ከም ተሰቐለ ጉይና ድሒና። እዚ ቃል እዚ ኩሉ ግዜ ኢና ንደጋግሞ። ኣብ ጸሎትና ብሓባር ምስ ኣሕዋት ኮይና እንብሎ ነገር። ግን ኣብ መንጎ ከምዚ ኢለ ኣነ ንድሕሪት ክምለስ ከለኹ፣ ሰብ ይዕዘበና፣ ኣምላኽ ከኣ እምበኣር ዝወደይ ይብለና። መወዳእታና መታን ክጽብቕ እየ ዝዛረብ ዘሎ ኣሕዋተይ። እዚ ኩሉ እናገበሩ ከለዉ፣ ጎይታ ፍውስ እናበሉ ብስም ጎይታ እናፈወሱ ከለዉ፣ ጎይታ ካብ ሙታት የተንስእ ኢሉ ሙታት እናተንስኡ ከለዉ፣ ደሓር ግን ኣይፈልጠኩምን እዩ ዝበሎም ጎይታ እዚኦም እዮም። ነቲ መስቀል ጎይታ ይኣምኑሉ እዮም። ብስሙ ኸኣ ፈውሲ ገይሮም እዮም፣ ተኣምራት ገይሮም እዮም፣ ምሕዋይ ገይሮም እዮም። ኣብ መወዳእታ ግን ኣይፈልጠኩምን እዩ። ኣብ ቤት ከለና እውን ከይንጠፍእ። ዓለም ዝወፀስ ኣብ ዓለም ዝርድኦ ነገር ከማን። ዋላ እውን ኣብ ዮሃንስ ምዕራፍ 6 ካብ 68 ክሳብ 69 ዘሎ፣ ንስኻ ናይ ዘለኣለም ህይወት ቃል ኣለካ። ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ኣምላኽ ምዃንካ ፈሊጥናን ኣሚንናን ፈሊጥናን ኣሎና። ጴጥሮስ እዩ ዝብል ዘሎ። እዚ ክንድዚ ዝኣክል ምግላጽ እናተጸበኻ፣ ኣሚንካ ከለኻ፣ ፈሊጥካ ከለኻ፣ እሞ ኸኣ ኣብዚ ጽሑፍ ክብለና ከሎ ንሳልሳይ ግዜ እዩ ጎይታ ክግለጽ ዘሎ። ድሕሪ ሞቱስ ንሳልሳይ ግዜ እዩ ዝግለጽ ዘሎ። ዋላ እውን መይቱ ከይረኣይዎ ስቕ ኣይበሉን። ከይተገለጸሎም ስቕ ኣይበሉን። ግብረ ሃዋርያት ከምኡ እዩ ዝብለና፣ ምሽ? ምዕራፍ 1 ፍቕዲ 3። ከም ገበሩ ብስም የሱስ። ድሕሪ ስቅያቱ 40 መዓልቲ ተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ንርእሱ ከም ዝረኣዮምን ጽሒፈልካ ኣለኹ። ይትርኸሉ እዩ ዘሎ። ግን ጎይታ ብብዙሕ ሳዕ ከም ዝርድኦም ብዛዕባ መንግስቲ ኣምላኽ ከኣ እናሰበኸሎም ን40 መዓልቲ የጸናንዖም ነይሩ። ገና ናብ ኣቦ ከይከደ ኣብ ደበናታት ኣብ ሰማያት ከሎ። ኣሜን። ብሩኽ እዩ እቲ ጎይታ ኣሕዋተይ። ኣሜን። ሓንሳብ ተዛሪቡ ስቕ ኣይብልን። እንታይ ዝብል ቃል ኣምላኽ? እግዚኣብሔር 93 ዝዛረብ፣ ሰብ ግን ኣየስተውዕልን። ከምኡ ምዃንና ስለ ዝፈልጥ ግን ነስተውዕል ኣሕዋተይ። ኣብ መንጎ ከም ገለ ክንጠፍእ ንኽእል። ቃል ኣምላኽ እናጠቐስና፣ ቃል ኣምላኽ እናተዛረብና፣ እናሰበኽና፣ እናመዓድና ነብስና ድርብያት ከይንኸውን። ጳውሎስ ከምኡ ኢሉ፣ ንብዙሓት ረቢሐስ ነብሰይ ድርብይቲ ምእንታን ከይትኸውን የግዝኣን የስቅያን ኣለኹ። ብዙሓት ክንረብሕ ንኽእል ኢና። ወንጌል ክንምስክር ንኽእል ኢና። ብዙሓት እውን ክነዕቢ ንኽእል ኢና። ቀንዲ ነገር ግን ናትካ ናይ ግላዊ ህይወት እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ኣብዘን ሰለስተ ጥቕሲ ዘንበብናየን ኣብ መወዳእታ ኸኣ ሓፍሲ ለበዋ ዘለዎን ትእዛዛት ከኣ ገዲፉ። እታ ቀዳመይቲ እንታይ ትብል? ኣያወቲ ኣብልዕ። ኣብታ ካልኣይቲ ኣባጊዐይ ሓሉ፣ ኣብታ ሳልሰይቲ ኸኣ ኣባጊዐይ ኣብልዕ። ዘገርም ነገር ከኣ ሓዲጉ መሊሱ። ብዛዕባ ሕቶ ጥራይ ሓዲጉ ሓቲቱ ይኾነ። ስለዚ ንጎይታ እንድሕር ነፍቅሮ ኮይንና እዚ ነገር እዚ ኸኣ ከነማልእ ይግባኣና። ምፍቃር ጥራይ ንጎይታ እኹል ኣይኮነን። ወይ ፍቕሪ ብዘይ ግብሪ እንታይ እያ? ከምቲ እምነት ብዘይ ግብሪ ከምቲ ዝኾነ ፍቕሪ እውን ከምኡ እያ። ትጭበጥ ነገር እያ፣ እትረአ ነገር እያ፣ እትዓዪ ነገር እያ። ፍቕሪ ኣምላኽ ደሪኽና እዩ ኢሉ ሃዋርያ ጳውሎስ ቆሮንቶስ ክጽሕፈሎም ከሎ። ስለዚ ፍቕሪ ኣምላኽ ደሪኽና እንታይ ንገብር ኣለና? እቲ ፍቕሪ ኣምላኽ እዩ ነተን ዕያውቲ ክተብልዕ ዝገብረካ። እቲ ፍቕሪ ኣምላኽ እዩ ነተን ኣባጊዕ ክትሕሉ ዝገብረካ። እቲ ፍቕሪ ኣምላኽ እዩ ነተን ኣባጊዕ ክተብልዕ ዝገብረካ። ኣብታ ፍቕዲ 15 ትብል እንታይ እዩ? ዕያውቲ ኣብልዕ በሎ እዩ ዝብለና። ስለዚ ዕያውቲ ኣብልዕ ክብል ከሎ ነብሲ ወከፍና ንዕያውቲ ክነብልዕ ንኽእል ኢና። ካብቲ ርእሲ ዝኾነ ኣገልጋሊ ተዋሳብ እስካብ ተራ ምእመን ንዕያውቲ ከብልዕ ይኽእል እዩ። ኣብ ዓድና እንታይ እዮም ዝገብሩ? ዕያውቲ መሓሳብ ኣእምሮኹም በይነን እየን ዝፍለያ። ንዕን ዝጓስየን መን እዩ? እቲ ንእሽተይ። በየን ከይሓለፍካ ናብ ጉስነት ኣይትኣቱን ኢኻ። በየን ከይሓለፍካስ ኣሓ ክትጓሲ ትኽእል ኢኻ። ኣበየን ኢኻ ትረአ? ኣበየን ኢኻ ትመሃር? ኣበየን ኢኻ ትዓቢ? በየን ኢኻ ኩሉ ነገር ትመሃሮ? ስለዚ ነተን ዕያውቲ ዘብልዕ ንእሽተይ ምእመን። ነተን ሓደሽቲ ነብሳት ዝመጻ ዕያውቲ ክንምግበን ንሕና ይግባኣና እዩ። ብፍቕሪ ክንምግበን ይግባኣና እዩ። ደሃይ ብምሕታት ክንምግበን ይግባኣና እዩ። ኣጆኻ ብምባል፣ ጸሎት ብርኪ ብምኽፋል ክንምግበን ክነብልዐን ንኽእል ኢና። እዚ ኣነ እሞ ደይተራ ምእመን እየ ዘብል ኣይኮነን። ከም ዝብል ኣብ ደጊምና መጽሓፍ ማርቆስ ክንርኢ ኢና፣ ፍቕዲ ምዕራፍ 9 ፍቕዲ 41። ማርቆስ 9 ፍቕዲ 41። ተረኺብካ ሓዊ ኣንብበለይ። ናይ ክርስቶስ ስለ ዝኾንኩም፣ ጣሳ ማይ ዝሑል ብስመይ ዘስተየኩም ዘበለ ዓስቡ ከም ዘይስእን ብሓቂ እብለኩም ኣለኹ። ኣሜን። ጣሳ ዝሑል ማይ ዝክር ፍረ ሓወይ በዚኣ ብዛዕባ እዚኣ ሓውና እሰይ ምሂርና ነይሩ። 3 ዓመት ኾ። ስለዚ ጣሳ ዝሑል ማይ ካብ ዝነኣሰት ነገር እያ። ነፍሲ ወከፍ ኣማኒ ክገብራ ይኽእል እዩ። ናይ ቃል መምህር ይኹን ወዲ መዝሙር እንድሕር በጺሑስ ክኣሊ ይኽእል እዩ እንተናባበ። ስለዚ ዝሑል ማይ፣ ጣሳ ዝሑል ማይ ክንህብ ንኽእል ኢና ኩላህና ማለት እዩ። ስለዚ እዚኣ ጴጥሮስ ስለ ሃዋርያ ስለ ዝኾነ ወይ ካብቶም ዓበይቲ ሃዋርያ ንብሎ ወይ ካብቶም ቀንዲ ዓኑድ ንብሎ ስለ ዝኾነ ኣይኮነን ንዕያብቲ ኣብልዕ ዝበሎ። ዕያብቲ ክነብልዕ ንኽእል ኢና ኩላህና ነፍሲ ወከፍና። ቃል ኣምላኽ ከምዚ ኢሉና፣ ኣብ ሒደት ስለ ዝተኣመንካስ ኣብ ዓቢ ሸይመካ ኣለኹ። ኣብተን ዓያውቲ ተደይ ተኣሚንና ኣብ ዓብዪ ከዓ ክንእመን ንኽእል ኢና። ስለዚ ኣብ ማሕበር ኣምላኽ ኩሉ ግዜ ወጠጥ ትርኢ፣ ዘይከፈቱለይ ኣገልግሎት ትርኢ። ገና ኣብቲ ታሕቲ ዘሎ ኣብቲ ደረጃ ከደይ ዓይኻ ኣብዚ መጺኻ ክተገልግል ትደሊ። ብምንታይ እሙን ስለ ዝኾንካ? እሙንነትካ ካብቲ ዝጀመርካሉ እዩ። ኣብተን ዕያውቲ ዋላ ሓደ ነገር ዕዮ ዘይገበርካ መሊስካ ንዐን ተበላሽ እንድሕር ኮንካስ እታ ማሕበር ኣምላኽ ከመይ ገይራ ዕዮ ትበካ? ከመይ ገይራ ነተን ኣባጊዕ ሓሉ ትብለካ? ከመይ ገይራ ነተን ኣባጊዕ ስጓሰ ትብለካ? መግብ ትብለካ? ኣይከኣልን እዩ። ስለ እሙንነትና ነተን ዕያውቲ ክነብልዕ ነፍሲ ወከፍና ንኽእል ስለ ዝኾንና ዓቕምን ደረጃን ስለ ዘለና ወይ ከዓ ተማሂርና ትምህርቲ ወዲ መዝሙር ዝበጻሕና ስለ ዝኾንና ክነገልግለን ንኽእል ኢና። ነተን ሓደሽቲ ነፍሳት ክመጻ። ስለዚ እዚ ሓውሲ ለበዋ ኮይኑ ትእዛዝ እዩ። ዕያውቲ ኣብልዕ ዝብሎ ዘሎ ንጴጥሮስ። ምብላዕ ጥራይ ኣይኮነን፣ ክንክን እውን የድልየና እዩ። እተን ኣባጊዕ ወፊረን ምስ መጻስ እተን ዕያውቲ ገዛ ይጸንሓ ወይ በይነን ተፈልየን ይጸንሓ። ምስ ተራኸባ ድሕሪኡ ክትፈልየን ኣለካ ናይ ግድን። ስለምንታይ ከምኡ ዝግበር መሲልኩም ኣብ ዓድና? ኣነ ብዙሕ ኣይጓሰኹን ግን ቁሩብ ይፈልጥ እየ። ገለ ገለ መሓስኣት ወይ ዓያይት ካብ በይናተን ኣዴታት ይሰርቃ። ንሳ ኸዓ ኣዲኣ ጓላ መሲልዋ ስለ ክተጥባ ትኽእል። ሕጂ ይተዓማመጻ እንድየን። ብዙሕ ነገር ትርጉም ኣለዎ፣ ግን እዚ ክጸቕጠን እውን ይኽእል። ጽበት ቦታ ክህልወካ ይኽእል እዩ። ምኽንያቱ ምስ ኣቕሓ ኣይትገብረን ኢኻ፣ እታ በጊዕ እንድሕር ኮይነ ንበይነን ኢኻ ትፈልያ። ስለዚ ጽበት ስለ ዝገብር ናይ ግድን ትገብር። ካልእ ኸዓ ደሓን ዝኾነ ጸባ ኸዓ ክትረኽበለን ትኽእል ኢኻ። ትፈልየን ኢኻ ማለት እዩ። ስለዚ ጥራይ ጓሲኻ ዘይኮነ ኣብቲ ዕጽም ዝበለ ነገር፣ ኣብቲ ሕማቕ ዝኾነ ነገር ከጋጥም ከሎ ናይቲ ማሕበር እውን ክትፈልየን ኣለካ፣ ክትኣልየን ኣለካ፣ ክትሕብሕበን ኣለካ። ውሕጅ መጺኡ ንመን እዩ ዝወስድ? ንዓይ እዩ ዝወስድ። ኣይፈልጣን እየ። ብዝሰምዕዎ እንትኸዱ፣ ብዝረኣይዎ እንትኸዱ፣ ስጋብ ናብ እኹል ዝበጽሓ እውን ክትሕልወን ኣለካ። ስለዚ ዕያውቲ ኣብልዕ ክብል ከሎ ቀሊል ነገር ኣይኮነን፣ ንእሽተይ ዕዮ ኣይኮነትን፣ ዓባያ ግን ነፍሲ ወከፍና ክንገብራ ንኽእል ኢና። ቀጺሉ ኣብቲ 16 ኣባጊዐይ ሓልዩ። ብሓቂ እዚኣ ንነፍሲ ወከፍና ቁሩብ ክትኸብደና ትኽእል እያ። ድሕሪ ጸጋ ተዋሂብካ ግን፣ ድሕሪ ኣብቲ ዕዮ ኣብቲ ርእሲ ኣለኻ ግን ክትገብሮ ግዲ እዩ። ጽባሕ ንግሆ ጎይታ ክሓተካ እዩ። ስለዘን ኣባጊዕ እዚአን ጎይታ ክሓተካ እዩ። ከንብባ ተመሊሰ እታ ጥቕሲ። ከም ብሓድሽ ከኣ ካልኣይ ግዜ ንስምኦን ወዲ ዮና ተፍቅረኒ ዶ ኢኻ በሎ። ንሱ እወ ጎይታየ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ። ንሱ ኣባጊዐይ ሓሉ በሎ። ስለዚ ኣባጊዕ መጺአናና እውን እተን ዕያውቲ ደሓን ርእሲ ኣሊናየን ኣለና፣ ኣዕቢናየን ኣለና። ብድሕሪኡ እውን ምሕላው የድልየን። ካብ ብዙሕ ምሕላው፣ ካብ ብግዳም ዝመጽእ ኣራዊት ክትሕልወን ኣለካ። ካብ ዝበልዖን ዝሰትዮን ክትሕልወን ኣለካ። ኣብ ማይ ዝጸንሕ ብዙሕ ዝጓዳእ ኣሎ። ኣብ ሳዕሪ ዝጸንሕ ብዙሕ ዝጓዳእ ኣሎ። ምቹእ ዘይኮነ ቦታ እንድሕር ወሲድካዮ እውን ምጽዳፍ ኣሎ፣ ምውዳቕ ኣሎ። ኣብ ግዜ ዝናብ ዝሃርመሉ ተለይ ኣሊኻየን እተን ኣባጊዕ፣ ኣብ ገረብ ዓበይቲ ኣግራብ ዘሎ ተለይ ኣእቲኻየን ክሃስየን ይኽእል እዩ። በረድ ክሃርም ይኽእል እዩ። ብዙሕ ንፋስ ዘለዎ ወይ መሸንጎባ ንብሎ ንሕና፣ ንሱ እውን ወሲዱ ናብ ውሕጅ ክወስደን ከእትወልካ ይኽእል እዩ። ናብ ሩባ ገጹ ክወስደን ይኽእል እዩ። እቲ ገረብ ግን ክከላኸለሉ እዩ። ስለዚ ጓሳ ማለት ቀሊል ነገር ኣይኮነን። እዚ ክትገብር እንድሕር ኮንካ ኣዝዩ ጸጋ የድልየካ ኣይኮነን። ንሰብ ክትጓሲ፣ ንእንስሳ ክትጓሲ ከማን ብዙሕ ጥበብ የድልዮ፣ ብዙሕ ትምህርቲ የድልዮ፣ ብዙሕ ተመክሮ የድልዮ። ስለዚ ዓቕሊ ይሓትት፣ ዋጋ የኽፍል እዩ። ግን ንጎይታ እንድሕር ነፍቅሮ ኮይና እዚ ነገር እዚ ኣይከብድን እዩ። ንኹሉ ዝኸውን ጸጋ ሃበካ፣ ንኹሉ ዝኸውን ዓቕሊ ሃበካ፣ እዙዛት ትውልዲ ይህበካ፣ ዝእዘዝ ኣባጊዕ ይህበካ። ስለዚ ዕያውተይ ኣባጊዕ ይሓልዩ። ቃል ኣምላኽ ከምዚ ይብለና፣ እንድሕር ኣንቢብካ ፍርሓዊ ጽቡቕ ነይሩ። ግብሪ ሃዋርያት 20:28። ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶስ ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኣሜን። ሓልዉ፣ ጓስዩ ዝብል ኣሎ። ንርእስኹም ከማን ከይተረፈ። ኣብዚ ሎሚ ዘበን ግን ንርእሱ ከማን ክሕሉ ይክእል እዩ ሰብ። ንርእሱ ኣባጊዕ ሒዙ ይጠፍእ። ንርእሱ ይጠፍእ ካብ ቤት ኣምላኽ። መራሒ ጌርካዮ፣ ኣገልጋሊ ጌርካዮ፣ ሸምካዮ። ተመሊስካ ትሓቶ ጸጋ እዩ ይብለካ። ጸጋ ብዘይ ግብሪ እሞ እንታይ ትኸውን? እቲ ባዕልና ናይ ዘለና ፍረ ሓወይ ክኾኑ ይኽእሉ እዮም፣ ነቢያት ክኾኑ ይኽእሉ እዮም፣ ሃዋርያት ክኾኑ ይኽእሉ እዮም። ፍረ እንድሕር ዘየለ ግን፣ ወይ ኣብቲ ግዜ ናይ ጎይታ ሓልዮም ተደይ ወፂኦም ግን ፍረ ዘይብሎም እዮም ዝኾኑ። እዚ ንሪኦ ዘለና ማለት እዩ። ንርእሶም ከማን ክሕልዉ ይክእሉን ኣለዉ። ሃዋርያ ጳውሎስ ግን ዝብሎም ንርእስኹምን እንታ ማሕበር እዩ ዝብሎ፣ እንተና ባጊዕ ክትኮኑሲ ጓሶት ገበረኩም፣ ኤጲስቆጶሳት ገበረኩም፣ ሽማግለታት ገበረኩም። ጴጥሮስ ንባዕሉ ከምዚ ኢሉ ኣሎ ምሽ? ቀዳማይ ጴጥሮስ 5:2። ካብ 1 ከንብቦ እየ፣ ደስ ክብለና ማለት እዩ። እምበኣርሲ ነቶም ኣብ ማእኸልኩም ዘለዉ ሽማግለታት ኣነ መሻምግልቶም፣ ብስቓይ ክርስቶስ ድማ መስካሪ፣ ኣብቲ ደሓር ክግለጽ ዘለዎ ክብሪ እውን ተማቓሊ እየ እሞ እምዕዶም ኣለኹ። ነቲ ምሳኹም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ ኣይኹን። ነቲ ምሳኹም ዘሎ መጓሰ ኣምላኽ ጓስይዎ። ኣነ ከማን ምሳኹም ከምኡ እየ ዝገብር። ኣነ ከማን ስለዚ እቲ ጎይታ ዝበሎ ነገር ኣብዚ ክፍጸም ከሎ ንሪኦ። እቲ ዝበሎ ጎይታ ንስሞን ንጴጥሮስ ዝበሎ፣ እቲ ዘጽንዖ ጎይታ ስሞን፣ ኣነ ከማን ከማኹም እየ ክብል ጀሚሩ። ኣነ መሻማግልትኹም እየ፣ ኣነ መጋላግልትኹም እየ፣ ኣነ ከማን ኣብ ይጓሲ እየ፣ ኣነ ከማን ከማኹም ኣባጊዕ ኣለዋኒ፣ ዝእለያ ኣለዋኒ። ስለዚ ከምቲ ጎይታ ዝበሎ ቃል፣ እቲ ቃል ዝተዛረበ ጎይታ ኣባጊዕ ይሓሉ ዝበሎ፣ ኣባጊዕ ኣብልዕ ዝበሎ ከምኡ ይገብር ነይሩ። ስለዚ ጎይታ ምምጽኡ ንስምዖን ናብቲ ደረጃ ጉስነት የእትዎ። ከም ዝግባእ ገይሩ ኣባጊዕ ክኣሊ፣ ከም ዝግባእ ገይሩ ዓያውቲ ከብልዕ ኣጊርዎ። ኣብዚ ቃል እዚ ከምኡ ኢለና ኣሎ ባዕሉ። ኣነ መሻምግልቶም፣ ኣነ መሻምግልቶም ማለት ኣነ መተዓየይትኹም። ኣብቲ መከራ፣ ኣብቲ ስቓይ ካብ መማቕልትኹም። ስለዚ ብፍታው ከዓ ክኸውን ኣለዎ። ብፍታው ክኸውን ኣለዎ። ብፍታው እምበር ከም ፍቓድ ኣምላኽ፣ ብፍታው ከም ፍቓድ ኣምላኽ እምበር ይብለና ኣሎ። ስለዚ እቲ ፍታው ሲ ፍቓድ ኣምላኽ ዘለዎ ፍታው ክኾን ኣለዎ። ኣነ ስለ ዝፈተኹ ጥራይ ክገብር ኣይክእልን። ፍቓድ ኣምላኽ ድዩ ኸ ክብል ኣለኒ። ፍቓድ ኣምላኽ እንድሕር ዘይብሉ ኮይኑ፣ ከምቲ ኣብ ትሕት ኢሉ ዝበሎ ንረብሓ እዩ ክኸውን ማለት እዩ። ገለ ነገር ዓስቢ ተጸቢየ ዝኸውን ማለት እዩ። ጣቕዒት ትደሊ ኣለኹ ማለት እዩ። ኣታ ናይ ኣምላኽ ሰብ ክበሃል ደሊ ኣለኹ ማለት እዩ። ስለዚ ነዘን ኣባጊዕ ክንሕሉ ክንክእል ከለና፣ ብፍላይ እቶም ኣብ ርእሲ ዘለና፣ ኣዝዩ መተሓሳሰቢ እዩ። ከምቲ ዝግባእ ጌርና ክንጓስየን ይግባኣና። ከምቲ ሓልወን ዝበለና ጎይታ ክንሕልወን ይግባኣና። ቀጺሉ እታ ኣብቲ 17 እንተኢለ ኣባጊዐይ ኣብልዒ ኢልዎም። ምሕላው ጥራይ እኹል ኣይኮነን። ኣራዊት ከይበልዓኒ ኢልካስ ኣብዛ ቤት እዚኣ ዓጺኻ እናበልካ ኣይትውዕልን ኢኻ። ገዛና ክንከይድ ከለና ዕዮና ክንገብር ኣለና። ክፍሊ ጸሎት ክጽልዩ ኣለዎም። ዲያቆናት ናቶም ኣገልግሎት ክገብሩ፣ መዘምራን ከምኡ ክገብሩ ኣለዎም። ከይጠፍኣኒ ኢሉ ኣይዓጸወናን ወይ ኮፍ ኣቢልና ኣይውዕልን። ግን ብዝተኻእለ መጠን ክጓስየና ክኽእል ኣለዎ። ከመሓድረና ክኽእል ኣለዎ። ከእትወና ከውጽኣና ክኽእል ኣለዎ። እተን ኣባጊዕ ኢልካ ኣይኮንካን ተእትወን፣ ትፈቕደን ኢኻ። ገሊአን እኳ ተለኪመን እየን ዝኸዳ ምስ ካልእ። ክኣትዋ ከለዋ ንደንበ ወይ ንገዛ ክትድይብ ከለኻ ትራኸባ መንገዲ እሞ ምስተን ካልኦት ኢለን ተሓዊሰን ይኸዳ። ናይቲ ሓደ ከዓ ከምኡ ናባኻ መጻ ማለት እዩ። ስለዚ እንተደይ ፈቒድካ እንተደይ ኣስተውዒልካን ኣለዋ ኢልካ ስቕ ክትብል ትኽእል ኢኻ። ብፍላይ በጊዕ ምጉሳይ ኣዝዩ ኣሸጋሪ እዩ። በጊዕ ድሕሪ ትወልድ ደልያ በረኻ ኣይግድሳን እዩ። በይና ከይድ ተፈልያ ክትሕልዋ ኣለካ ናይ ግድን። ገለ ገለ ሰብ በይና ትፈልዮም ኣብ ግዜ ምሕራሳ። ኣይትፈርን ኢኻ ኩሉ። ዕያውንታኻ ገዲፋታ ኣይትመጽእን እያ። ስጋብ ሰለስተ መዓልቲ ክትገብር ትኽእል እያ ምሳ። ስለዚ ቀሊል ነገር ኣይኮነን። ባህሪ ናይ በጊዕ ኣባጊዕ ክብለና ከሎ ጎይታ ግን ኣሸገርቲ እየን። ሓንሳብ ደኒነን ምስ ከዳ ኣበይ ይኣትዋ ኣይፈልጣን። ጥራይ ዝብላዕ ይከልዋ። ስለዚ ምሕላው ጥራይ ዘይኮነ ምብላዕ ኸኣ የድልየን እዩ እዘን ኣባጊዕ። ክንምግበን ከኣ ኣለና። ብቓል ኣምላኽ ክምገባ ኣለወን። ብጸሎት ክምገባ ኣለወን። ብምኽሪ፣ ብማዕዳ፣ ብምግሳጽ። እዚ ኸኣ የድልየን እዩ። ምንስ ከብለኩም ጓሶት ዓድና እንድሕር ሓደ ስዲ ነገር እንስሳ ለይካ ቅጠል ትኾን በጊዕ ይቐጽዕዎን እዮም፣ ይኣስርዎን ወይ ከዓ ብሕጽር ጌርካ ሓደ ኢዳ ትዓጽዋ። ኣይትኸይድን ሽዑ። ድሕሪት እያ ትተርፍ። ቅድሚት እናኸደት ተሸጊረካ ነበረ፣ ድሕሪት እያ ትተርፍ። ዝሃርምዎን እውን ኣለዋ። ይርድአን እዩ። ድሕሪኦም ይገባል። ሰብ ከምኡ ይግብኦ እዩ። ምግሳጽ ይግባኣና እዩ። ተመለስ ክንብሎ ንሓውና ንሓፍትና ይግባኣና እዩ። ስለዚ እቲ ምብላዕ ዝብሎ ዘሎ ብዙሕ ብዙሕ ክንትርጉሞ ንኽእል ኢና። እዚ ነገር እዚ ክንገብር ንኽእል ኢና። ስለዚ ነብስና ከየትሓትና ወይ ኣነ ሕጂ ሓድሽ ነብሲ እየ ገለ ዝበሃል ከይበልና በታ ዝግባኣና ኣብ ገዛ ዓዲምና ዲና ምጽናዕ ዘድልየን ዘለዋ ንጸናናዕ እየን። ነብሳት ኣይተዋህቡናን ዲና? ካበይ ኢና መጺና ንሕና? ካብ ሰማይ ኮና ወሪድና። ከም ዕያውቲ ኮይና ኢና ኣባጊዕ በጺሕና ዘለና። ብዙሓት እውን ምሳና ነይሮም እዮም። ዘገልግሉ፣ ዝጎዩ። ስለዚ ጎይታ ነብሳት ምሃብ ኣይከብዶን እዩ። እዚ ቤት ክመልኦ ኣይከብዶን እዩ። እዚ ክንገብር ግን ንኽእል ዶ? እንድሕር ነፍቅሮ ኮይና ምላሽ ፍቕርና ኢና እንገብሮ። ካብ ልቢ እንድሕር ተፍቅርዎ ንኹም ይብሎ። እሞ ካብ ጎይታ ንስኻ ትፈልጥ ኢኻ ዝብል መልሲ እንድሕር ሂብናዮ፣ እዚ ሓሳብ እዚ ዝህበና፣ እዚ ለበዋ እዩ ዝህበና፣ እዚ ምኽሪ እዚ ወይ ከዓ እዚ ዕዮ እዚ እዩ ዝህበና። ዕያውተይ ኣብልዑ፣ ኣባጊዐይ ሓልዉ፣ ኣባጊዐይ ኣብልዑ እዩ። ኣሕዋተይ፣ ሕጂ እውን ተስፋ ኣሎ። ኣሜን። ጥራይ ንጎይታ ንእመኖ። ኣሜን። እዚ ስቓይ በደል ጎይታ። ኣብ መወዳእታ እንታይ ኢልዎ? ንዓ ስዓበኒ ኢልዎ። ኣንብበለይ ፍረ ሓወይ። እቲ ዮሃንስ ፍቕሪ ምዕራፍ 21:19። ብኸመይ ዝመሰለ ሞት ንኣምላኽ ከኽብሮ ከም ዘለዎ ምእንቲ ክሕብሮም እዩ እዚ ዝበለ። እዚ ምስ ተዛረበ ኸኣ ሰዓበኒ በሎ። ስለዚ ሰዓበኒ ኸኣ ኢልዎ። መልስኻ ሰሚዐዮ ስምዖን። ንስኻ እውን ከም ተፍቅረኒ ተዛሪብካ፣ ኣነ እውን ይፈልጥ እየ። እዚ እንድሕር ኮይኑ በቃ ሰዓበኒ። ምስዓብ እዩ፣ ምኽንያቱ ንጎይታ እንድሕር ነፍቅሮ ኮይንና። ምስዓብ ኣሕዋተይ ኣይንትረፍ። ቀጺሉ ናብታ ፍቕዲ 22 ከምኡ ኢሉ፣ የሱስ ከኣ፣ "ክሳዕ ዝመጽእ ክጸንሕ እንተ ዝፈተኹ እንታይ ገድሰካ? ንስኻ ግዳ ሰዓበኒ" በሎ። ጥራይ ሰዓበኒ እዩ ዝብል ጎይታ። ሓንቲ ዝደሊ ጎይታ ልብና ክንህቦ፣ ክንፈትዎ፣ ክነፍቅሮ እዩ ዝደሊ። ሰሎሞን ከኣ ንእግዚኣብሔር ፈተዎ ኢለና ቃል ኣምላኽ። ግን ኣብቲ በረኽቲ ይስዎ ነበረ። ብዘየገድስ እዩ እግዚኣብሔር። ኣይደንጎየን ሽዑ እግዚኣብሔር ተገሊጹ። ሓንቲ ዝገበራ ሰሎሞን ንእግዚኣብሔር ፈትዎ። ንኣምላኽ ኣፍቂርዎ። ትፈትዎ ነገር ኣሕዋተይ ክርሕቐካ ኣይትደልን። ክድንጉየካ እውን ኣይትደልን። ስለዚ ጎይታ ይብል ኣሎ፣ ተስፋ ኣሎ ሕጂ እውን ጥራይ ንስዓቦ። ኣሜን። ጌታ ብዙሕ ይባርኩም። እዚ ነይሩ መልእኽተይ። ሎሚ ምሕዳስ ገይሩ ተስፋ ይገብር። ጌታ ብዙሕ በረኸት ይባርኩም። ተባረኹ። ኣሜን።